أرست زينا قدام منستر أبي أحمد إثيوبيا بزغلطلو عماوتي كالوت عبيتي بروجكتات بمنات قطبا كب كمتبل تزاريبهم أب قدف الداس استرأي صنعات ونن كم هاجر نخالا هاجراو بروجكت زلع التقوار مقانو نبرتي كتما حواسا قليزهم كاب زينات أي أب السودان جزات دارفور بزقات محرقة جهس مريت حد الشح سبات يوتو مسانم تحبيرون سلام طعنا بلي زخوركم تملكتي كمي تمسيو لك ساعات حاد خوينو كم تلمد مع زين حزنا مصينا لنا زيناتات دامرحكم ساخم صنح انا ابراهيم فسام فلما حصر زيناتات يناوكم كبل حمشت معلتات باقمين درو حدوش عامت كلتشحن 18 عامت مرت ببرك هاجر باستفالي مدلواتن سيامن مخبر سرحتي مدلاو كم استزازمه منستر اغلغلوت كوميونيكيشن منغستي لغساتلو تزاريبوم توم منستر اب واناو غدات امتز غبره مغلص زهاب انتخون مدلاو اكبابران سيامن حمشت معلتات باقمين مسغاغر حدش عامت كلتشحن 18 عامت مرت باستفالي مدلاوات مخبر مدلاو كم استغبرهم حبيروم زلوم سلازغونه ون حدا باقمين معلتي صنعات كلته باقمين معلت حبرت ثلاثه باقمين معلتي صبللتام 4 باقمين معلتي من سرارن 5 باقمين دما معلتي صباحن بزبل كم زخباريو تزاريبهم زلوم توم معلتات ببرك هاجر هبه كلهم كلاتن بمحضار كتماتاتن كم زخبرون ارديوم مارشينج باند سراويت مكلخال اب روسيا بزسنادو عالم لخ فيستيفال مارشينج باند صباقه هاجرن ባህልን ንዓለም ዘፋለጠ ዘኹርዕ ተግባር ምዃኑ ተገሊጹም ኣብቲ ፌስቲቫል ዝተሳተፈ ጉጅለ ማርቺንግ ባንድ ሰራዊት ምክልኻል ሎሚ ንግሆ ናብ ኣዲስ ኣበባ እንተኣቱ ዓለም ለኸ መዕርፎ ነፈርቲ ቦሌ ኣቀባብላ ተገይሩሎም ዳይሬክተር ስነ ልቦና ሰራዊት ምክልኻል ሜጀር ጀነራል እንዳልካቸው ወልደኪዳን አባላት እቲ ጉጅለ ልኡኽ ብኣግባቡ ዝዕወቱ ጀጋኑ ሃገር እዮም ኢሎም ኣብ ዓለም ለኸ መድረኽ ንኢትዮጵያ ብኣግባቡ ብምፍላጥ ንሰራዊት ምክልኻልን ሃገርን ዘኹርዐ ተግባር ምፍጻሞም ብምሕባር እንኳ ኣሐጎሰኩም ክብሉ እውን ገሊጾም እዮም እቲ ጉጅለ ልኡኽ ኣብቲ ፌስቲቫል ዘርአዩ ሞያዊ ዲሲፕሊን بأبنت كم زرقاح أونلاين ميديا سراويت مكلخال أفليتوم የህዳሴ ጉዟችን መሐንዲሶች እኛው ግንበኞችና ሰራተኞች እኛው ህዳሴን መጨረስ ለኢትዮጵያውያን የሞት የሽረት ጉዳይ ነው። ፖለቲካዊ፣ ዲፕሎማሲያዊ፣ ኢኮኖሚያዊ ምልክታት አለዎ ከም ካልእ ግድብ ጌርካ ዝርአ ኣይኮነን زيننا يقتل يتولد 10 بزبل تسيمم ملأختي بسرات قد بداسة متحالة في بروجكت فلفل آتاو علاو كين اللهم
حلافي بيت صحفة متحابري بروجكت قدب الداسة دكتور أرقاو برهم بروجكت تي قدب نافريكا مرأيا كم زخونام داغمايزر أنا اللوئيو بمبال تي قدب أبزي كساب زبطح استسرحو سرعات ديبلوماسي وطي تامتيو سعارتون كوين إنايلوم أبا زحلف عماوتي 81 بادو بمتقام كل إثيوبياوي نتقدب آسرون تنبر كم صنح بمزخخار حزدمام اتقدب بمزامو كل سب استسمعو سمعيت ب81 عسرام حاطير ملختي صحف زلقلو ناي بسرات متحالفي بروجكت علاو كم زخونه غليصملهم اتحاطير ملختي متحالفي اماراتي كاب لومي 27 حسم 2017 عامه مرت جميرو كساب 30 مسكرم 2018 عامه مرت كم زصنح ون تحبير لهم جمرنا ودوالا ما يملسنا كنجدي ما يقتنا يهداسي ጉዞ جمرنا የህዳሴው ግድብ በሚመለከት የማንንም ጥቅም ለመንካት ሳይሆን የሚገባንን ጥቅም ለማግኘት የምናደርገው ነገር ነው። جمرنا ጉዞ جمرنا የኛ ዓላማ ኃይል ማመንጨትን ውሃው ተመልሶ እንደሚሄድላቸው ለፈጥሮ ቆጭታችን አስተሳስሮን ህዳሴያችን ኩራታችን ክፍር ሆኗል በህዳሴው የኢትዮጵያ መንግስት የግብጽም ይሁን የሱዳን ፍላጎት የመጉዳት አንድ ህልም የለውም። جمرنا የክረምት ጊዜ በጎርፍ ይቸገሩ የነበረው ጉዳይ በጣም በብዙ እጅ ነው የቀነሰው። እንኳን ህዳሴ የትኛውን ፕሮጀክት የሚጠቅም ነገር ካለ የሚቆም ነገር አይኖርም። ወደ ኋላ ማን ይመልሰናል? بزرزر نبز حزنايم زيناتات حليفنا لنا تملكت قدما مينستر أبي أحمد إثيوبيا أبا زقلصلو عماوتي كالوت عبيتي بروجكتات بمنات قطبا كب كمتبل أبا قبا ترخيبهم أبزابوك على محتد قليس أملهم هنسات عبي قدب الداسة كساب زازم بقربا كتتلي قبر مباروغون على العلوم يوم نسابساب باي مولات قيتاتشو عالمو ኢትዮጵያ ካብ ማህፀና ካብ ዝፍልፍል ሩባ አባይ ብፍትሓውነት ንምጥቃም ንዓመታት ዝነበራ ጻዕሪ ኣብ ዓብይ ግድብ ሕዳሴ ኢትዮጵያ ጋህዲ ኮይኑ እዩ ህንፀት ትግድብ እንትጅመር ካብ ወፃኢ ባዕድታት ካብ ውሽጢ ዓዲ ድማ ባንዳታት ንድሕሪት ንምጉታት እኳ እንተመከሩ ድሌትን ምትሕብባርን ኢትዮጵያውያን ስዒሩ ህንፀት ትግድብ ተዛዚሙ እዩ ብድኻም ብዙሓትን ባስተዋፅኦ ኣእላፍን ተሃኒፁ ካብቲ ማይ መብራህቲ ንምሃብ መብቅዑ ቀዳማይ ሚኒስትር አብይ አሕመድ መብቅዒ ታሪክ ዝኽትምና ብዝብል ቴማ ኣብ ጉባ ኣብ ዝተገብረ ወግዒ ተዛሪቦም ከውሃ ውስጥ ካብ ውሽጢ ማይ ጭንቀት ሓዘን ምንጽጻር ጥራይ ኣይኮነን ክተርፍ ጌርና ካብ ውሽጢ እዚ ብርሃን ኢና ኣውፂና ብርሃን ድማ ህይወት እዩ ነፍሲ እዩ ካብዚ ግድብ ብርሃን እዩ ወፂኡ ካብዚ ግድብ ወርቅን ሓመድን ተሪፉ ጥራይ ዘይኮነስ ብብዙሕ ጸልማት ንዝተውሓጡን ኣብ ድኽነት ንዘለውን ህዝብታት ብርሃን እዩ ተዘርጊሑሎም ህንፀት ትግድብ እንትጅመር ኣብ ውሽጢ 7 ዓመታት ንክዛዘም ተሃቂኑ ዝተጀመረ እኳ እንተነበረ ኣብ ማእኸል ማሕለኻታት ገጢሞምዎ ትፅቢት ክንዲ ዝግበረሉ ዝኣክል ኣይተጓዓዘን ነይሩ ቀዳማይ ሚኒስትር አብይ አሕመድ ናብ ስልጣን ድሕሪ ምምፅኦም ዓብይ ግድብ ሕዳሴ ኢትዮጵያ ልዕሊ ኩሎም ፕሮጀክታት ብዝብል መርሆ በብመዓልቱ ከም ዝተኸታተልዎን በዚ ድማ ህንፀቱ ንፍጻመ መብቅዑን ገሊፆም እኔ ከሳምንት ኣነ ኣብ ውሽጢ ሰሙን 7 መዓልትታት ብዝበሃል ደረጃ ቅድሚ 1 ሰዓት ኣብ ቢሮ እየ ዝርከብ ናብ ቢሮ እንተኣቱ ብዙሕ ሰብ ኣብ ዘይህልወሉን ኣብ ዘይኣትወሉን ሰዓት ሰራሕተኛታት ክሳብ ዝኣቱ ከምዚኦም ዓይነታት ቅድሚት ዝወሃቦም ጉዳያት እየ ዝርኢ ከምዚ ዓይነት ጉዳይ ዝከታተሉ ተበግሶ ዘለዎም ሰባት ኣብ ቢሮና ኣለዉ እዚ ጥራይ እንተይኮነስ ቀንዲ ስራሕቲ ብቅደም ሰዓብ ይረኣዩ እዮም ንኣባይ ወዲእኻ ናይ ታሪክ ምትዕፅጻፍ ኣብ ኢትዮጵያ ምርኣይ ግን ናይ መወዳእታ ጸሎተይን ትምኒተይን እዩ ህንፀት ትግድብ ሃገራት ታሕተዋይ ተፋሰስ ከም ዝብልዎ ጠብታ ማይ ከም ዘይጉድልን ንኢትዮጵያ ግን ካብ ሃፍታ ዝግባእ ዝህብ ምዃኑን ገሊፆም ንቐጻሊ እውን ካብ ተፋሰስ ኣባይ ካልኦት ሃብትታት ንክርከቡ ክስራሕ ኢሎም
የምንጩ ጥልቀት የምንጩ ስፋት عمقوت تفلفل عبيت تفلفل نعين نعخان قرتا انت فترلناكم ناشحات عمتات بزي مقرات دمصون مقرعون انتي قارصه زتقع زمايو كابزي بركت بجلفا كقادس مبال بنصو اامرو انت ترايو بزخونه معقني سحتتن جبنن كخونه يخلن سلازي ناتي سراح زنبره عباي مالت عبي مالتيوم مس سيامو كابزي عبي نجر دما عبي نجر تسويت يكبر نحنا قنا اتي زنااسينا جميرنايو ابزي اب تفاسس عباي بركز ولو قدبات سريحنا بركز ولو انرجيتات افرينا نهاجرنا طراي زيكونس نزي كبابي كنبره نخلينا ازي انت نقبر دمام هاجرات تحتوي تفاسس زقبو ماي انت يقدرنا يكاليوم ኢትዮጵያ ፕሮጀክት ዓብይ ግድብ ሕዳሰ ብዝተዛዘመሉ ኢዳም ንዝቕጽሉ ዓማውቲ ካልኦት ዓበይቲ ፕሮጀክታት ሃኒፃ ኢኮኖሚ ኣክብ ክተብልያ ክብሉ ቀዳማይ ሚኒስትር አብይ አሕመድ ተዛሪቦም ምንም ጥርጥር የብሉን አበ ሕድሕድ መዓልትታት ኢትዮጵያ ክብ ዝበለ ጉዳይ ጀሚራ እናዛዘመት ኢኮኖሚኣ ከተመሓይሽ እያ ናይ ድኽነት ሽማ ክቕየር እዩ ናይ ጥሜት ሽማ ክተርፍ እዩ ኣብ ዝቕጽሉ 15 ዓመታት ኣብ ኢትዮጵያ ከም ሕዳሰ ዝበሉ ዓበይቲ ሜጋ بروجكتات كنجمرينا جميرنا كم نزازمون رينا ينا مسرح كم نخل فليتنا ازي انت سريحنا انتاي كابينا يخل عبي قدب حداسة إثيوبيا كاب زفلفلو حيل إلكتريك بتوساخي بزتفترة سبسرح قالاي هبتي عسان مباصح توريزم زخونيون تبحيل اللهم قدب الداس كل مداوي معبال زت الوص افحي مسرت بمتحاز تستغاخل قطوا كله كم زقبر نبرتي مبراق حررجين حررين قليصهم اللهم مثل متقام حافتي تفطرنا زرقاقتنا له كالاي عادوانا ايو كم انقل زرقنا له كتامنا ايو كبلو لعلوت عمرار حازوا مبراق حررجين بارتي بلتقنان قليصهم اللهم كل الحرري ناينقوا حقوسنا ملغتو ام حلالي فلهم مرها سلام مرسام إسرائيل 4 ساعات سعر عرض يقارصلو بر نقد هاجرنا كتما دريدوا زوباوت سر قطبا مسرت كتتحز نصا زوبا نقدي مسرت تحيزا نمولو منقسقاسيا تسجر زلا كاب منيا بالسجره بزكالو معبالو غهن مغبار زتگه نبار كتما دريدوا قدب هداس تزازيمو قطبا هاغوفات هاجر اب مملا زهلو قد نمست مقر تهانتي يزلوم تقمط كتما دريدوا ايت مكرات اسو مزام قدب هداسه نبخالوت طلبات المعات نسغرلو دلدل مخانون خالوت صغاتات اب قدميتنا كم زلوون يحبرو انكوانينا غنا نداجو ولا تو طبقن ازما قليل غنا ندادي بلخا خالي اب قربا اوان كتريخا مصاينا سنين حسبلون سنتي نرقصلون زبنيو اب قدميتنا زلوم بقندو اباينا بربحا موعلو كلاتنا ኢትዮጵያውያን ዝደኸምናሉ ካብሊስትሮ ጀሚሩ እጃሙ ዘወፈየሉ ጥሪትና እዩ እመናይት እመን ኣብ ቀረባ መዓልታት ናብ ኻሊእ ሱግሚ ምዕባለ ከም ንበጽሕ ኣይትጠራጠር እዚ ጉድ ዝኾን እዩ ኢልና ኢና ንሓስብ ግድብ ሕዳሰ ግድብ ጥራሕ ኣይኮነን ኻሊእ ንኸስበሉ እነዋልደሉ እዩ حلف بيت صحفة كنتيبا كتما مايا شيبي محمد بمزام قدب هدازة استسموعهم تحقواس قليصهم بزلاتنا عقم زوفنا له قدبنا بمزامو ناينكوا حكوسكم ملأختنا ببيت صحفة كنتيبا كتما مايا تقبلنا قدب هدازة أبزركبلو بركم الزام نكبتصح تخبرتي تكبارات زفتسمه ببارت بلصقنا زمرح منقست هاجرنا الحول خبري قبو إلهم نبرت اسكايوت ستن بزي درجة درسوال ካብ ንብረት ክሳዕ ህይወት ሂብና ኣብዚ ብርኪ በጽሓሎ በዚ ድማ ብፓርቲ ብልጽግና ዝምራሕ መንግስቲ ክምስገን ይግባእ ከም ከተማና ግድብ ሕዳሰና ኣብዚ ብርኪ ብምብጽሑ ልዑል ታሕጓስ ከም ዝተሰምዐና ይገልጽ ድሕሪዚ ኣብ ዘለው እዋናት ድሕሪ ምዝዛም ህንጸት ግድብ ሕዳሰ ዝህቦ ውጽኢት ኣብ ዝወልዶ ልምዓት ጎኒ ከም ከተማና ተሳትፎ ከም ዝህልወና ንኣምን نأستي هيكما مصطفى تقمطيت كتما حرريا مزام قدب هداسه اب لعلينا استقمط مثل دخنت اب مقنطات قدو غزا مخانو حبيرا ركاوت شرفوصا هاجرات بمدا يقرب حيل يكون توريزم زشخالو منقسقاس سعيبو سفيح بايتا كم زحس تجلص እንግዲህ በመጀመሪያ ለኢትዮጵያ ህዝብ እንኳን ደስ አላችሁ እንኳን ለዚህ ቀን አደረሰን ማለት ፈልጋለሁ بقدمነት ህዝብ ኢትዮጵያ እንኳን ሐጎሰ ከብሎ ይፈቱ እንኳን ናብዘብቃና
ኢትዮጵያ ድኻያ ዝብል መግለጺና አበ ምስተኻል ግደለው ኢለ ይዝሐስብ ካበ መሸጥ ኃይል ጥራህ ከባቢ 1 ቢሊዮን ዶላር ይዝርከብ እዚ መስኮነ እቲ ህንጸት በዓይነ ቱሪዝም ውን ክንጠፈሉ ኸሎ አታው ሃገር ብጣዕሚ ዓብይ እዩ አባይ ተዛዚሙን ምርአይ ፈጣር ስለዘብቃዕና ደጊመን ኳ ሓጎሰኩም ክብል ይፈቱ ግድብ ህዳሴ ዝርከብ አታው ናተይ ናይ ኩሉ ዜጋን ናይ መጻ ወለዶ ምዃኑን ሰናይ ዘስዕብ ከም ዝኾነ ውን ዝገልጹ ምክትል ሓላፊ ቢሮ ሰላምን ጸጥታን መምሕዳር ድሬዳዋ አብደላ በከር እንኳ ሓጎሰኩም አሓጎሰና መልእክቶም አሊፎም እዮም ህዳሴ ግድብ ከኃይል ላይ የምናገኘው ሀብት ግድብ ህዳሴ ኃይል ፈልፍሉ ዝረከቦ አታዊ ናተይ ናትካ ሃፍቲ እዩ ናይ መጻይ ወለዶ ጸጋውን እዩ ነዚ ዝኣመሰለ ዕድልና ዝወስን ነገር ተዛዚሙ ንሪኦ ተለና ካብ ዓቐን ላዕሊና ንሕጎስ ህዝቢ ኢትዮጵያ እንኳ ሓጎሰካ ክብሎ ይፈቱ እንኳ ሓጎሰኒ ኢለ ተሓጓሰይ ንውልቀይ ውን ይገልጽ ግድብ ህዳሴ ዝሙን ሕርሻ ዝጠልቦ ቀረብ ኃይል ብምምላእ መዳይ ዘበርክቶ ረብሓ ገዚፍ ብምዃኑ ናይቲ ከባቢ ህቅን ሕርሻ ንመፍረይ ትካላት ብምዕዋት መዳይ ዘለዎ ረብሓ ዓብዪ ምዃኑ ተገሊጹ እዩ ታላቁን የልማት ህልማችንን በሚሌኒየም ግድባችን አማካይነት እውን የምናደርግበት አዲስ ዘመን ተበስሯል። የኢትዮጵያ አቋም ፍትሃዊ ዘመናዊ እንደዚሁም ደግሞ የጋራ ተጠቃሚነትን የሚያጎለብት የ21ኛው ክፍለ ዘመን አስተሳሰብ ከመሆኑ ጋር ተያይዞ በዓለም አቀፍ መድረክም አሸናፊ የሆነ አስተሳሰብ ይዘናል የሚል እምነት ነው ያለው። በጣም ታላላቅ ህልሞች እና ስራዎች የኢትዮጵያ መንግስታት የቀድሞ መሪዎች የሚደነቁበት ስራ አንዱ ህዳሴ ነው። የመቻላችን ሚስጥር አፍሪካውያን ወንድሞቻችን የመቻልን ጫናን ተቋቁሞ የራስን ሀብት ማልማት መቻላችን ለብዙ ነገር ተምሳሌትነት ይሆናል። ታላቁ ኢትዮጵያ ህዳሴ ግድብ ቶሎ በሞላ ቁጥር ኢትዮጵያ የምታገኘው ጥቅም ከፍተኛ ነው የሚሆነው። እያንዳንዱ ዜጋ የራሱን ጊዜና ገንዘብ አውጥቶ የሰራበት ሁኔታ ስንመለከት የኢትዮጵያውያን ዩኒክ ነው። ህዳሴ ግድብን ስመለከት ለኔም ከህልውናም በላይ ዋነኛ መሰረት ነው። የታችኛው ተፋሰስ ሀገራት ወንድም የግብጽና የሱዳን ህዝቦች ዛሬ የተጀመረው የኃይል ማመንጨት ስራ ለእናንተም በረከት ነው። ይህ ፕሮጀክት መላው ኢትዮጵያ ህዝብ አይንና ልቡን የጣለበት የጋራ ቁጭት መቋጫ ጫፍ የሚደርስበት ህዳሴን በንግግር ልገልጠው አልችልም። በቪዲዮ ሊገለጥ አይችልም። ህዳሴ ከቪዲዮ በላይ ነው። ህዳሴ ከንግግር በላይ ነው። ዜናና ይቅጽል ሕዝውን ተመልከቲ አብ ግድብ ህዳሴ ዝተረኣየ ጽንዓትን ወነን ከም ሃገር ንኻልእ ሃገራዊ ፕሮጀክት ዘለዓዕል ተግባር ምዃኑ ነበርቲ ከተማ ሐዋሳ ገሊጾም ኣሎም ቶም ወሃብቲ ርኢቶ ዓብዪ ግድብ ህዳሴ ናብ ምዝዛም ብርኪ ብምብጽሑ ዝተሰምዖም ሓጎስ እውን ገሊጾም ኣለው ሙሉ ብርሃን ግርማይ ኣዘራሪባቶም ኣላ ተኸታቲልና ንመለስ በጣም ደስታ ማለት ነው ብጣዕሚ ደስ ይልኒ ደስታይ ምቁጻር አይካልኩን ንወለዶ አበ ዝመሐላለፈ ፕሮጀክት አሰረይ በመቅማጠይ ሓጎሰ ፈጢርለዩ ይሄ ለኛ ለኢትዮጵያውያን እንደምንችል እዚ ንሕና ኢትዮጵያውያን ከምንኽእል ዘርአናሉ ፕሮጀክት እዩ ግድብ ህዳሴ ቀፂሎም ንዝስዕቡ ካልኦት ፕሮጀክትታት እውን ውሽጣዊ ዓቕሚ ከም ዘለና ንዓለም ዘርአናሉን እንሪኤሉን ስራሕና እዩ በሐሳባችንም በጉልበታችንም በገንዘባችንም ስንደግፍ የቆየ በሐሳብና በጉልበትና በገንዘብና እንደሐገዝናዮ ዝጸናሕና ፕሮጀክት ዓብዪ ግድብ ህዳሴ እዩ ብዛዕባ ህዳሴ እንትልዓል ኩሉ ኢትዮጵያዊ ናይ ባዕሉ ተዘክሮ ኣለዎ بوغناي هاجرنا ناب لمعات كم زلوت أون تسفلني سوني أقاطامي الزابوتاي نبركم كما قاطامي تقدب انتهنس أوية نيرا ننوح عمتات قطر الليتن أو أزلو سرحتنياتات بزي عرفتي زهانس وقد مغانو نمعزاب خيليا مثلا أنا 9 عامات بوند غزيتشالو ያው 9 ዓመት ሙሉ ቦንድ ንኣብነት ኣነ ን9 ዓመታት ቦንድ ገዝየ ዘገደደኒ ዝኾነ ዓይነት ሰብ ወይ ድማ ሓይሊ ኣይነበረን ብስምዒት ፍቕሪ ሃገር ንሃገረይ ፍቕሪ ስለ ዘለኒ የቦንድ ገዝየ ካብ ዝረኽቦ ኣታዊ ብፍቓደይ እናቆረጽኩ የመጽየ እኔም በመስሪያ ቤቴ ከአንዴም ሁለቴ ቦንድ ገዝቻለሁ
ብዝሰርሐሉ ቤት ዕዮ ቢለ ንክልተ ሻዕ ቦንድ ዓዲገ እየ ነዚ ግድብ እዚ እጃመይ ብምውፋየይ ከም ሓደ ኢትዮጵያዊ ኩርዓት ይስምዓኒ ኣነ ጥራይ እንተይኮነ ኩሉ ኢትዮጵያዊ ሕጉስ ኮይኑ እዩ ነዚ ግድብ እዚ ኣብዚ ሕዚ ዘለሉ ብርኪ ኣብፅሕዎ ስለዚ እንኳዕ ሕጉስኩም ምባል ይፈቱ أنا لإثيوبيا أنا أب هجرات وزع هنا أب وشت عدي نتركوا إثيوبيا بملؤكم إنكوا حجوسكم لفعتكم سميرو يومو دقيمة إنكوا عدس بلكم مبالي فوتو. በጣም ደስ ብሎኛል ንኩላኻቱም ኢትዮጵያውያን ኣብ ውሽጢ ዓድን ወፃእን ዘለኹም እንኳዕ ደስ በለኩም ክብል ይፈቱ ኣብ ኩሎም ክልላት ዘለኹም ኢትዮጵያውያን እንኳዕ ሓጎሰኩም ዓብይ ግድብ ህዳሴ ኢትዮጵያውያን ኣይኽእሉን ዝብል ጉጉይ ግንዛበም ዘትረፈ ውፅኢት ናይ ሓባር ምርዳእን ምዃኑ ነበርቲ ከተማ ባህር ዳር ተዛሪቦም ኢትዮጵያውያን ኩርዓት ሃገር ንዝኾነ ህንፀት ዓብይ ግድብ ህዳሴ ዘርኣይዎ መንፈስ ሓድነት ኣብ ካልኦት ሃገራዊ ፕሮጀክታት ክድገም ከም ዝግባውን እቶም ነበርቲ ይገልጹ ተስፋኹን ደስታ ዘራሪቦምሎ ተኻቲና ንመለስ አባይ ለኔ መኩሪያ ሀብቴ ነው አባይ ንዓይ መኩሪዕየይ ሓፍተ እዩ ኢትዮጵያውያን እንኾርዐሉ ሓደ ሓፍትና ኢለ ከመ ውልቀ ንብረተይ ዝቆፅሩ ምሕበን ሓፍትና እዩ አባይ ግድብ ለኔ ኩራቴ ነው ህንፀት ዓብይ ግድብ ህዳሴ ንዓይ ኩርዓተ እዩ መግለጽ ናብራዩ እቲ ግድብ ምህናጹ ሕጉስቲ እየ አባይ ለኔ ብቻ ሳይሆን ለመላው የኢትዮጵያ ህዝብ ትልቅ ነገርና የሀገር ኩራት እንደሆነ ይሰማኛል አባይ ንዓይ ጥራሕ ዘይኮነስ ንመላእ ህዝብታት ኢትዮጵያ ዓብይ ጉዳይን ኩርዓትን ሀገርና ምዃኑ ይሕጉሰኒ ለኛ ለታዳጊዎችና ለተማሪዎች ደግሞ ተስፋችን ነው ንዓና ተማሃሮን መናእሰይን እቲ ህንፀት ተስፋና እዩ ጽባሕ ዓውደ ስራሕ ንረኽበሉ እንትኸውን ኣብ ትምህርቲ ዓለም እውን እንፈልጦ ኩርዓትና እዩ አባይ መጀመሪያ መሰረት ድንጋዩ አባይ ፈለማ እምነ ሁርናዕ ነቢሩ ናብ ስራሕ እንተኣቱ ብውልቀይ ቦንድ ብምዕዳግ እጃመይ አበርኪተ ኢትዮጵያ ውስጥ ያለ ብሔር ብሔረሰብ በዘር በቋንቋ በሃይማኖት ሳይለያይ ኣብ ኢትዮጵያ ዘለው ብሔር ብሔረሰባትን ህዝብታትን ብዘርኢ ብቋንቋ በሃይማኖት ከይተፈላለዩ ብልዑል ስምዒትን ወነን ሓጎስን እቲ ግድብ ንኽህነጽ ንኽዛዘም ይረባረቡ ምንባሮም ይዝክር አባይ ግድብ መገደው በጣም ትልቅ ደስተኛ ነኝ ብያለው አባይ ምህናጹ በጣም ሕጉስቲ ሕዚ እውን ብትክን ዕንፀይትን ኢና ንሰንክት ነርና ዓይንና ብትኪ እንዳተዓጠነ ኢና ንሰርሕ ነርና ሕዚ ግና ዓብይ ግድብ ህዳሴ ብምህናጹ ንዓና ዓብይ ራእይ ለየ ዝሓስብ መብራትን ኩሉ እንትዝርጋሕ ድማ ንሕና እውን ብኤሌክትሪክ ምጥቃም ክንጀምር ኢና እኛ አባይ ግድብ ማለት ለኛ ኩራታችን ነው ከምንም በላይ ቅርሳችን ነው ህንፀት ዓብይ ግድብ ህዳሴ ንዓና ቅርስና ኩርዓትና እዩ ነዚ እውን ሓብሒብና ክንሕዞ ኢና በአባይ ግድብ ተምረን የሌሎችን እንደዚህ በአንድነት ካብ ህንፀት አባይ ተማሂርና ብሔር ብሔረሰባት ሓደ ኮይና ካልኦት ስራሕቲ ንክንሰርሕ ፃውዒተ የቕርብ ዓብይ ግድብ ህዳሴ ኢትዮጵያ ብዙሓት ፈተናታት ብምስጋር ኣብ መፈፀምታ ዓወት ምብፅሑ ዘሕጉስ ከም ዝኾነም ነበርቲ ሰመራን ጅግጅጋን ንኢቲቪ ሓቢሮም ኣለዉ ኣብ ከይዱ ዝተርኣዩ ሕብረትን ሓድነትን ኢትዮጵያውያን ዝናኣድን ኣብ ካልኦት ስራሕቲ ልምዓት እውን ክድገም ከም ዝግብኦን እውን ርእቶም ሂቦም ኣለዉ እቶም ወሃብቲ ርእቶ ተኻቲና ንመለስ መሰረት ድንጋይ ስጣል ጀምር ሰረት ኩርናዕ ካብ ዝንበር ጀሚሩ ንከታተሉ ዝጸንሐና ጉዳይ እዩ ምርቃቱ ድማ በሃንቆት አይና ንጽበዩ ህዳሴ ግድብ ለመስራት በኢትዮጵያ ህዝብና ህዝቢ ኢትዮጵያ ኣብ ግድብ ህዳሴ ዝርአየ ቆራጽነትን ሓድነትን ብጣዕሚ ደስ ዝብል እዩ እንግዲህ ኢትዮጵያ ህዝብ በህብረት መስራት ህዝቢ ኢትዮጵያ ብሕብረት ብምዃን ኣብ ዓድዋ ዓወት ፈጺሙ እዩ ሕዚ ድማ ኣብ ልምዓት ዝገብሮ ዘሎ ተሳትፎ ህዝብን ተሓቢሩ ዘይከኣል የለን ዘመስክር ነገር እዩ የሀገራዊ ስሜት በጣም በሚገርም ሁኔታ ያየንበት ግድብ ነው ስለዚህ ሃገራዊ ስምዒት ብዝለዓለ ብርኪ ዝተዓዘብናሉ ፕሮጀክት እዩ ዓብይ ግድብ ህዳሴ ኣብዚ ብርኪ ምብፅሑ ድማ ብጣዕሚ ዘሐጉስ እዩ waa soo dhaweynaa waayo weyn afrika oo dhan la gaarsiiyaa ዓብይ ግድብ ህዳሴ ምዝዛሙ ብጣዕሚ ተሐጉሰ ቀዳማይ ሚኒስትር አብይ እውን ከመስክኖም ይደሊ እዚ ግድብ ናይ ኢትዮጵያውያን ጥራሕ ዘይኮነስ ናይ አፍሪካውያን ናይ ይከኣል መንፈስ
እውን እዩ ብዙ የህዳሴ ግድቡን ሊያስቆሙ የሚችሉ ነገሮች ነበሩ ግድብ ህዳሴ ጠጠው ከብሉ ዝኽእሉ ብዙሓት ነገራት ነይሮም እዞም ፈተናታት ብምሕላፍ ኢትዮጵያ ናብ ዝብርቂ ዓወት ምብጽሓ ብጣዕሚ ደስ ዝብል እዩ እዚ ግድብ ህልውና ኢትዮጵያ እዩ ናተይ ህልውና እውን እዩ وحويا وحنتي دلك نويا እዚ ግድብ ሃፍቲ ሃገር እዩ ንዓይ ኣዝየ ዝኹርዓሉ ሃፍቲ እዩ ብዙሕ ረብሓ ዝረኽበሉ ናተይ ሃፍቲ እዩ አባይ وحنتي دني ويا ግድብ ህዳሴ ብብዙሕ ውፃእ ውረድ ዝፈጸምናዮ እዩ እዚ ኩርዓትን ሃፍትን ኢትዮጵያውያን ዝኾነ ግድብ ምፍጻሙ ዝሐጉስ እዩ ተበርከቲ ሕዚ ድማ ናብ ዜና ወጻኢ ክሰግር ኣብ ሱዳን ግዛት ዳርፉር ብዘጋጠመ ሓደጋ ጋስ መሬት 1,000 ሰባት ህይወቶም ሲኢኖም ተባሂሎም እቲ ሓደጋም ኣብታ ሃገር ካብ ዘሎ ጎንፂ ብምህዳም ብዙሓት ተመዛበልቲ ኣብ ዘዕቕብሉ መንደር ታራሲን ዘጋጠመ ከም ዝኾነ ተገሊጹ ዘሎ ኣብ ዝሓለፈ ዕለተ ሰንበት ብዘጋጠመ ጋስ መሬት ኣብቲ መንደር ዘሎ መንበር ኣባይቲ ምዕናው ድማ ቢቢሲ ጸብጺቡ እዩ እቲ ሓደጋ ቅድሚ ምግጣሙ ኣብ ዝነበሩ መዓልትታት ተኸታታልነት ዘለዎ ብርቱዕ ዝናብ ከም ዝነበረ ድማ ተሓቢሩሎ ፕሬዚዳንት ሩሲያ ቭላድሚር ፑቲን ሃገሮም ምስ ቻይና ዘለዋ ኩለ መዳያዊ ዝምድና ኣብ ታሪኻዊ ብራኸ ከም ዝበጽሐ ተዛሪቦም በዚ እውን ጽባሕ ፎረም ምትሕባር ሻንግሃይ ብፕሬዚዳንት ቻይና ሺ ጂንፒንግ ሎሚ ዕላዊ ብዝኾነ መድረኽ ዝተሳተፉ ፕሬዚዳንት ፑቲን ሃገሮም መሓዛ ቻይና ምዃና ተዛሪቦም ፕሬዚዳንት ሺ ጂንፒንግ ናይ ነዊሕ ዓርከ እዩ ክብሉ እውን ምሕዝነቶም ገሊጾም ርክብ ቻይናን ሩስያን ብብርኪ ዓለም ጽዑንቶ ዓለም ለኸ ከይተሰኮነ ኣብ ልዑል ብርኪ ይርከብ ዝበሉ ፕሬዚዳንት ፑቲን ዝምድናተን ሃገራት ብዲፕሎማሲ ዓለም ኣብነት ድልዱል ዝምድና ክኸውን ከም ዝኽእል ገሊጾም እዮም ፕሬዚዳንት ሺ ጂንፒንግ ቦገኖም ክልቲአን ሃገራት ድሕሪ ካልኣይ ኩናት ዓለም ዝተፈጥረ ምምሕዳር ስርዓት ንምዕቃብ ብሓባር ይሰርሓ ከም ዘሎ ሓቢሮም ኣብ ኩናት ሩስያን ዩክሬንን ዘይሻራው ዝኾነት ቻይና ምስ ሩስያ ዘለዋ ልውውጥ ንግዲ 240 ቢልዮን ከም ዝበጽሕ ቢቢሲን ኣናዶሉን ጸብጺቦም ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለተ ከዘኻኽረኩም ቀዳማይ ሚኒስትር አብይ አሕመድ ኢትዮጵያ ኣብ ዝቕጽሉ ዓማውቲ ካልኦት ዓበይቲ ፕሮጀክታት ብምህናጽ ቁጠባ ኣክብ ከም እተብል ተዛሪቦም ኣብ ግድብ ህዳሴ ዝተረኣየ ጽንዓትን ወነን ከም ሃገር ንኻልእ ሃገራዊ ፕሮጀክት ዘላዓዕል ተግባር ምዃኑ ነበርቲ ከተማ ሐዋሳ ገሊጾም ካብ ዜና ወጻኢ ኣብ ሱዳን ግዛት ዳርፉር ብዘጋጠመ ሓደጋ ጋህሲ መሬት 1,000 ሰባት ህይወቶም ምሳኑ ተሓቢሩ ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ዓዚና ነመስገን ሰላም